ክብሪ ንኣምላኽ ይኹን። ካብዚ ቀጺልና ስለ ሕቶን መልስን ክህልወና እዩ። መንፈስ ቅዱስ ብዝምልከት ብዙሕ ሕቶታት ኣለዎም ሰባት። ሎሚ ገለ ካብኡ ክንርኢ ኢና፣ ገለ ቁሩባት ሕቶ ክንርኢ ኢና። ሓደ ካብቲ ኣገዳሲ እሞ ብዙሕ ሰብ ደጋጊሙ ዝሓቶ ሕቶ፣ ኣብ ቤተ ክርስቲያን ኮንካ ልሳን ዓው ኢልካ ክትዛረብሲ ወይ ድማ ማይክሮፎን ሒዝካ ኣብ ስብከት ወፂኻ ዓው ኢልካ ክትዛረብሲ ፍቁድ ድዩ? መጽሓፍ ቅዱስ ይፈቅዶ ድዩ ኣይፈቅዶን እዩ ዝብል ሕቶ እዩ። ኣብ ቀዳማይ ቆሮንቶስ 14 እንታይ ይብለና ቅዱሳን? ቀዳማይ ቆሮንቶስ 14፣ ነቲ ልሳን ተዋህበካ ክትትርጉሞ ኸኣ ኣለካ ይብለና። ክትትርጉሞ ኣለካ። እቲ ልሳን ምስ ተዋህበካ ሲ ክትትርጉሞ ክወሃበካ ጸሊ ይብለና። ምትርጓም ወሃበና እዩ ንዓና። ንዝጸለየ ሰብ ኣምላኽ ምትርጓም ህቦ እዩ። ባዕሉ ክትርጉሞ፣ ባዕልኻ። ባዕልኻ እንዲኻ ልሳን ትዛረብ ዘለኻ። መንፈስ ሂቡካ ኣሎ፣ መንፈስ ቅዱስ። ክትትርጉሞ ኸኣ ጸሊ ኢሉና። ኣይገርመኩምን? እቲ ሰብሲ ባዕሉ ይጽሊ፣ ባዕሉ ትርጉሞ ማለት እዩ። ጎይታ ትርጉም ስለ ዝሃበኒ ኣዝየ የመስግኖ። ኣነ ንብዙሓት ሰባት እውን ትርጉም ክበም ከሎ ርእየ ኣለኹ። ጎይታ ምትርጓም ምሃቡ ቀሊል እዩ። ከምዚ ናይ ትግርኛ ናብ እንግሊሽ ትርጉሞ ኣይኮነን። በቲ ምስ ጸለኻዮ፣ በቲ ዘይፍለጥ ቋንቋ ብምሉእ እቲ ሓሳብ ኣብ ኣእምሮኻ መጽእ። የእምሮ ሰብ ስቕ ኢሉ ይጸንሕ እሞ እቲ ሓሳብ ኣብ ኣእምሮ ይቕመጥ። በቲ ዝዛረቦ ቋንቋ ትግርኛ ድዩ እንግሊሽ ድዩ፣ በቲ ዝኽእሎ ቋንቋ ይዛረብ። ስለዚ ኣብ ቀዳማይ ቆሮንቶስ 14 እቲ ብልሳን ዝዛረብ ክትርጉሞ ምእንቲ ንኣምላኽ ይጸሊ፣ ምትርጓም ክወሃቦ ይብለና። ስለዚ ዘይትርጎም ልሳን እንተ ደኣ ኮይኑ ዓው ኢልካ ክትዛረብ የብልካ። ንስኻን ኣምላኽን ክትዛረብ ትኽእል ኢኻ፣ ህድእ ኢልካ፣ ህድእ ኢልካ። ግና ዓው ኢልካ ክትዛረብ የብልካ። ምኽንያቱ ናትካን ናይ ኣምላኽን ካብ ኮነሲ ንምንታይ እሞ ጉባኤ ሙሉእ ዝሰምዖ? ጉባኤ ኸኣ ሰሚዑ ክርድኦ ካብ ዘይከኣለ። እቲ ልሳን ምስ ትርጎም ግን ንጉባኤ ንቤተ ክርስቲያን ስለ ዝኾነ ከም ትቐድም ኣቢልና ተምሃርናዮ ክትርጎም ኣሎ። ምኽንያቱ ቤተ ክርስቲያን ትህነጽ ኢልዎ። ቀዳማይ ቆሮንቶስ 14 እቲ ልሳን ምስ ተተርጎመ መን እያ ትህነጽ? ቤተ ክርስቲያን ትህነጽ። ፕሮፌሲ እዩ ዝኸውን ዘሎ፣ ትንቢት ይኸውን። ልሳን ምስ ተተርጎመ ማዕረ ትንቢት ይመጽእ። ልሳን ትንቢት ኣይኮነን፣ ግን ክትርጎም ከሎ ናብ ትንቢት ይመጽእ ማለት እዩ። ስለቲ ኩነታት ሰብ ስለ ዝዛረብ፣ ስለ ናይቲ ሰብ ሕሉፍ ህልዊ ናይ መጻኢ ስለ ዝዛረብ ልሳን ከም ትንቢት ይኸውን። ስለዚ ክትርጎም ከሎ ናይ ልሳን ጥቕሙ ብዙሕ እዩ። ዘይተተርጊሙ ግን ንስኻን ኣምላኽን ጥራሕ ህድእ ኢልካ ተዛረብ እዩ ዝብል። እዚኣ መልሲ ናይታ ቀዳመይቲ እያ። ልሳን ከይንምላእ ዝዕንቅፉና ነገራት ከ ኣለዉ። ገለ ሰባት መንፈስ ቅዱስ ባዕሉ ኣፈይ ከናፍረይ ደፊኡ ተዘያዛሪቡኒ ኣይዛረብን እየ ዝብሉ ሰባት ኣለዉ። መንፈስ ቅዱስ ምስ ተመልኡ ሃዋርያት ግን ክዛረቡ ጀመሩ እዩ ዝብለና። መንፈስ ቅዱስ ምስ ተመልኣኻ ክትዛረብ ትጅምር ባዕልኻ ኢኻ ማለት፣ ክዛረቡ ጀመሩ። እምበር መንፈስ ቅዱስ ከንፈርካ ኣመንጊጉ፣ ከንፈርካ ከናፍርካ ከፊቱ ኣይዛረበካን። መጀመርያ፣ እታ ናይ መጀመርያ ባዕልኻ ኢኻ ትዛረብ። ስለዚ እታ ናይ መጀመርያ ልሳን ባዕልና ንዛረብ። ገለ ሰባት ከ ኣለዉ፣ ኣነስ ክሳብ ክንድቲ መንፈሳዊ ኣይኮንኩን እሞ መንፈስ ቅዱስ ዶ ምላእ ክኸውን ዝብሉ ኣለዉ። ደገርመኩም፣ መንፈስ ቅዱስ ንምላእ ዘለናሲ መንፈሳዊ ኮይንና ኣይኮነን። ብሳላ ደም የሱስ ሓጢኣትና ተሓዲጉልና እዩ እምበረይ ብግብሪ እሞ ክጸድቕ ትኽእል የለን። ኩሎም ሓጢኦም ግብሪ ኣምላኽ ሲኖም እዩ ዝብል። ስለዚ ዋላ ሓደ የለን። ኩሎም ማለት ኩሎም፣ ኣብርሃም ሓጢኡ ክብሪ ኣምላኽ ሲኑ፣ ያዕቆብ ሓጢኡ ክብሪ ኣምላኽ ሲኑ፣ ንስኻ እውን ሓጢእካ፣ ኣነ እውን ሓጢአ ክብሪ ኣምላኽ ሲንና። ሎሚ ግን ብክርስቶስ የሱስ ክብሪ ረኺብና ማለት እዩ። ስለዚ መንፈሳውነት ኣይኮነን እቲ ነገር። ብዝኣመንካዮ ምስ ኣመንካ መንፈስ ቅዱስ ክዛረብ ክትምላእ ትኸውን ትኽእል ኢኻ። ገለ ሰባት ከዓ እዚ ናተይ ብመንፈስ ምዝራቡሲ ናይ መንፈስ ድዩ ወይስ ስቕ ኢልካ ዓጀውጀው እዩ ዝብሉ ሰባት ኣለዉ። እንታይ እዩ እዚ ናተይ ኢሎም ኣይዛረቡን እዮም፣ ስለ ዝፈርሑ ማለት እዩ። ግርም ከም ብለኩም ግን የሱስ ኣብ ወንጌላት ክዛረብ ከሎ ሓደ ኣቦስ ንወዱሲ ተመን ድህቦ ዘሎ እዩ። እንጌራ ለሚንዎስ ተመን ድህቦ፣ ወይ ከዓ ዓሳ ለሚንዎስ ተመን ድህቦ ይብለ። መንፈሱ ንዝለመንኩሞ ኣምላኽ ደኣ ክሳብ ክንደይ መንፈሱ ድሂበኩም? ስለዚ እንተ ደኣ ብትኽክል ተወሊድካ ኾንካ ዳግም ብክርስቶስ የሱስ መንፈሱ ይህብካ። ዓጀውጀው ኣይኮነን፣ ተዛረቦ መንፈስ ቅዱስ እዩ። ምኽንያቱ ንኣእምሮ ሰብ ዓጀውጀው እዩ ዝመስል፣ ኣይቅበሎን እዩ። ከምኡ ኢልዎ ልሳን ኣእምሮ ሰብ ኣይቅበሎን እዩ። ስለዚ ተዛረቦ ማለት እዩ። ክብሪ ንጎይታ ይኹን። ገለ ሰባት ከዓ ብመንፈስ ቅዱስ ክድሕን ከለኹሲ ተመሊኤ ዝብሉ ኣለዉ፣ ልሳን ኣየድልን እዩ ዝብሉ ኣለዉ። ክንድሕን ከለና ግን መንፈስ ቅዱስ ንምላእ ኢና ወ ግን ከም ዒላ እዩ እሱ። ናብ ልሳን ኣይበጽሕን እዩ። ሳልቬሽን እዩ፣ ሲቲሪዮ ይብሎ ብግሪክ። ንድሕን፣ ሬስክድ ንኸውን፣ ካብ ጥፋት ናብ ድሕነት ንመጽእ። ምልኣት ድመጽእ ግን ካልኣይ ግዜ መንፈስ ቅዱስ ክወርደና ከሎ ክምላእ ከለና እዩ። ስለዚ መንፈስ ቅዱስ ምምላእ የድልየና ማለት እዩ። ገለ ሰባት ከዓ ልሳን ተሪፉ እዩ ሎሚ ኣብ ዘበን እዚ ዝብሉ ሰባት ከዓ ኣለዉ። ልሳን ተሪፉ ዝብሉ ኣለዉ። ነቲ ፈርስት ሴንቸሪ ጥራሕ እዩ ተዋሂቡ፣ እቶም ቀዳሞት ሃዋርያት ዝነበሩ ዝብሉ ኣለዉ። ግርም ዘብለኩም ግን የሱስ ክርስቶስ ማርቆስ 16 ክዛረብ ከሎ ንዝኣምን ዘበለ ተጠምቀ እንዳኣመንን ክድሕን እዩ፣ ንዝኣምን ምልክቱ ከዓ ብሓድሽ ልሳን ክዛረብ እዩ። እሞ እንተ ልሳን እንተ ደኣ ሓሊፉ ኮይኑ ናይ ቀደም ኮይኑስ እምነት እውን ናይ ቀደም እዩ ማለት እዩ። ኖ ኣይኮኑን፣ እምነት ናይ ሕጂ እዩ፣ ንኹሉ ግዜ ክሳብ መወዳእታ ምሳኹም ኣለኹ ኢሉ ማቴዎስ ክዛረብ ከሎ ጎይታ የሱስ 28 ክሳብ መወዳእታ ዓለም ምሳኹም እየ ኢሉ። ስለዚ ክሳብ መወዳእታ ዓለም የሱስ ኣሎ፣ እምነት ኣሎ፣ ልሳን ኣሎ፣ ኩሉ ውህበት ኣሎ። ዝሓለፈ ነገራት የለን ማለት እዩ። ጎይታ ዝተመስገነ ይኹን። ገለ ሰባት ከዓ ኣለዉ ብመንፈስ ቅዱስ ምምላእ ጽቡቕ እዩ፣ ልሳን ግን ኣየድልን እዩ። መንፈስ ቅዱስ ተመሊኻ ጥራይ ለኩም ግን ልሳንን መንፈስ ቅዱስን ከም ኢድን ጓንትን እዩ ዝኸይድ፣ ኢድ ንኢድ እዩ ዝኸይድ። መንፈስ ቅዱስ ጥራይ ተመሊኻ ክትከይድ ኣይትኽእልን ኢኻ። ስለዚ ገለ ሰባት ተመሊኦም መንፈስ ቅዱስ ግን ክዛረቡ ስለ ዘይደልዩ ኣፎም ተሓቲሙ ብንብዓት ጥራሕ ይገልጽዎ። ብንብዓት ይወፅእ፣ ግና ካብ ብንብዓት ብልሳን ክመጽእ ከሎ ይጽቡቕ። ጎይታ ዝተመስገነ ይኹን። እዚአን እንተን ሕቶ ብመንፈስ ቅዱስ ምዃኑን ናይ መንፈስ ኣምላኽ ምዃኑን ናይ መንፈስ ሰይጣን ምዃኑን ከ ብኸመይ ይፈልጦ? ሓደ ኣገልጋሊ ኣብ ቤተክርስትያን ሓደ ወንጌላዊ ወይ ፓስተር ቴልና መፍለጥ ኣለዎ። ነቲ ብልሳን ዝዛረብ ሰብ ደም የሱስ ክትፅውዕ በልዎ ኢኹም። እንተ ደኣ ብልሳን ኣሎ ደም ተፀዊዕካሉ ደም ኣይፅውዕን እዩ። እንተ ደኣ ናይ ሰይጣን ኮይኑ ናይ የሱስ ተኮይኑ ግን ደም የሱስ ክትፅውዕ ይኽእል እዩ። በዚ ከዓ ናይ የሱስ ምዃኑን ዘይምዃኑን በዚ ይፍለጥ ማለት እዩ። ነዚ ናይ ሎሚ ሕቶን መልስን ኣብዚ ክንውድእ ኢና። ጎይታ ኣዝዩ ኣዝዩ ይባርኩም። ጎይታ ዝተመስገነ ይኹን።